سلام كمي لهم تكتاتلتي نايل ميديا كمي لهم كمي كنيهم لو ما عاد ما فلي بزبالة مدى وي برنامجي نبختكم ناب تكتاتلتي متعز له قد محزي نايل ميديا استفلا ليو عينة حسابات زلوم أجايش عدمنا أبزي حسابهم كنا جرو نجبر نيرنا لو ما عاد ما استي أنا دما أبتكري جبروا سلزلو نجارات نايب علي تعزبتي نبختكم ناب بيت سبي ناب تكتاتلتي كقربي لو ما عاد نبختكم متعز له كلتا عينة حسابات لهم ما عندي خكاف لكم حزام متعز لهم زلخو زنا مجمرة بزعبا سجرة دوفيو إيرتراوين كاب عدوم خمتو خلو أبتقرأي أب عفارن أبستفل عليو كبابيتاتن يقاتمهم سلازلو تأجم بسبحو كنا واقع اللودلئ مكنياتو مزيد ما نايز أتا تأجم ون سلازخونهم وندما زي تدليا جنزب زي تدليا نجاريوت سلازلو بعبي ودما جبن سلازخونة عبز جبن زي بعلمني يساتفوا لو زبل نجارون نمر أي كنفتنينا تقال أي دما أبتقرأي خمس فلات تقرأي حزاب كينات يعني بزعبا منجستي إثيوبيا كم وندما أبتقرأي تاي كيد على زبل نجار بستقال النمطن ناتي حسب تاي مسل زبل نباخدكم كبتصحيح خدكم دما حسب ريتهم أب كومنت سيكشن تقمطوا ليهم ناب مجمرة أجندة خبروز حسبكو قداي خن كتكلنا بزعوا إيرتراوين كاب عدوم زمتو أب كيلاتات ويدما أب تجرين أب عفارن خاتو خلو انتاي يقاتمهم زبل نجرنا مو وقعيو إذا نجر كواقع خلاه وإذا برنامج زيك سرح خلاه أنا سجرا دوف ويدما كابا عد خات أفي خاممزا نا كالي عدي مخد ندبرتا تأخو أخونن بمنم عينة من جدي حقات سدت حقات يو كاب عد خات أفي خا بزح نجر كم زقات منا ندافلتنا ويد ما ندافلتهم كابا عدهم سددوا سبات زسددوا نجرجن أنا ترجع جامي زدولا ليس الكلوب في الليل ما أبدأ زنبرو إيرتراين أحواتنا بيتسبنا أب كبابي عفار أب تجريد ما في الليل ما أب رامان أب جوبرو سرناي خبابيتات بعطوقات بنات تجريد تدف عطوقات زي هونس بناي حجود عطوقات بشفاتو يتحازو خمسة لو خم وندما نحواتهم نمفتح دما توم شفاتو ناب إيرتران دادولو كندزي شح قرشي ناب بيت سبو مالتيو كندزي شح قرشي كندزي دولار قرشي تزي خافيلكم قبل علي ودخم حاوكم يا احواتهم عفت زحزوهم سبات خنقتلو مينا خمسي خنقبرو مينا زبل لعل زخونه مفرح يبصحهم يو اتزطيقو ገንዘቡን بطعمي عبي ገንዘብዩ انا كابستف زنجر زي ስለስተደጋገመ ናብ ተኸታተልቱን يبصحو ዘለኹ ማለትዩ ኣብ ትግራይ ብቻ ይሆነን ኣብ ኣፋር ብቻ ኣብ ወሰናት ኾም ዓይነት ነገራት ነውና $5,000 ክፈሉ $3,000 كفلوا بقرشونا يخون نزتيقو بدولار يوم نزتيقونا زنجر زي بتعمي إن تصفح فحمتيو أنا بقول كأي نمتى زنجر زي زدقة جميلة بزعمي بزخاء القوى مزرعي نمجبر فتينا نيرة بفلايد ما زسرح زي سرحوا شافاتو نحقش فان نيقوم نحقش فان قبل كله بوليساتون أبزي يسرحوا إيدن نيقوم بوليس نيونا من ما يتمسون منا مزبلو نجار يوم ززارونا استوصنوا بيت سبات دما بت إيرترا ناب إيرترا بستدولة سلكي بسفاريكم جيروم يوم زدولو كأوت يوم حدا مردات تذكريو خلو سلك خود خلو حدا سب متاوكيو مالتو انت تاسيرو اب تيليكوم يتحزيونا بزح كيزي فايلون كود خلو كلهم زي خونوس حدا خلتون اب بوليس زفلتو قله سبات خمسه لو ازي انا نزملكتو اكل بوليسون ريبورت جيراي قدم حزي اب سلطان زنبرو سبا سلطاناتون يدوم كم زلوهم يوزن الجرزي زي تصارخوا ايانا اذا نجرزي بتعمي وانجليو ايرتراويان كم نبرت يوم زقصارو زلو مالتيو كندزي ገንዘብ ከውርዴ እንዳተባሃሉ يوم بسلك ونز زراربو مالتيونا تبتعمي زغرم ነገር ሓደ ሰብ ሓደ ካብ ዓዱ ዝመጸ ሰብ ይሕዞሞ ካብ ቤተሰቡ ቅርሺ ተቀቢሉ መይሱ ድማ ንኻሊ ሰብ ይተሐላልፎ ማለትዩ ካብ ራማ ወይ ካብ ጎርሆብ ስርናይ ወይ ድማ ካብ ዛላምበሳ ሓደ ሰብ ይርከቦ ካብ ቤተሰብ
قرشي يقبل يسدهم كالي ويدما نخالي سبي شتهم ميسو كبيت سبون سدرا تقبلوا مشات زبال نجرنيو والكسوات يشيط له مالتي هذه عبي جبنيو أنا نتوم كاب عدوم زوج وزلوا سبات يبرتات علىهم مالته يخونن أي برتات عني نجرجن تي بشفاتو زق برزلوا نجرد ما عبي جبنيو مجمرة بإيرتراينس تجمرة نجر حزد ما نبتجاروني حل فلو حسكا والكسبات حسكا نبصدران دار والكا جنزب تزيمتكم ودهم قالكم حفتكم أحواتكم كن قتلوا من عزب النجار تجمروا لنا إذا نجار زي برنامج زي كتاتلون نايم منجست أكلاتون كبير كتتل نخجبرو كابو وندما صدرهم زوج وزلوا إيرتراويان ون تزحتتوا جنزب بتعمي بزحيو كسب مقالة $5,000 كفلوا يبلوهم كاب مقالة بزحنا لكم دما عدي سبا خنا بزحهم من نزبل دما توسق جنزب يوم زحتونا بفلاي دما دياسبورا إيرتراويان عينو يفلت إيه بتعمي لجاساتهم جن نجر جن نزل نجر زي توج وزلهم قرشيك قدامي نجر جبانيكم تحبابر تدخلوا زلهم قال أي نجر دما تقرش بتعمي بزحيو سلازي كاب أحواتكم كاب عدوم خوص وتبرتات عوام عب عدوم خوينهم نخسرحو تتجبروهم زح شيء مثلاً ممكناتهم سبقوا سلازي خونه هيوتهم ونسانو سلازي لو بشفاتهم مالتيو كالي أتي عب تجري كبابين تيا أو جنزب بتعمي بزح سلازي خونه يلهم حدا زينات تيرينيرا بعفر دما 5 جمرة سميع لهم بعفر وانت مساسالي جنزب يوم زتياقو أزي قبل كله إن إيرتراويان بتشازي خونس تجارون حيزهم حزيك أشي متياق جميرو ملونا نزي جنزب تخافلو زلهم سبات نونجلينياتات تبرتات عوسلة زلهم بستقالكم متن ناب بوليس ريبورت تتجبرو تقرش عمس أو زبلكم أكل سلك قطرني أويو سلازي تسلك قطري ناب بوليس ريبورت تتجبرو بوليس نايوعلو مرمرا جيرو نتوم نونجلينياتات كحزومي مالتيو نا زغداي زي بتعمي اندخر راس لازمت بتعمي بزح سوات والعلاقن زخونه جنزب يطيقوا سلازلو ازي دما جبن سلازخونه يخوم وندما كم نايل ميديا دما سدت سلازينا برتات إنا زنجار زي قرب خزاربلو إلى مزي زسمعهم نجارات بتعمي مسكفتي سلازخونه مالتيو أنت بتعمي زجرن قدم خلتها 3 معلتي مثلاً حدا سب دويلو لي نيرونا هانتي حفتي تتحيزا $5,000 خبابي تتأيقنا مزوم شفاتو سلكم كهبكمو تتدرادرني عينت نجاريلوننا بتعمي يجاريموني سابون كابنا بحجي مخد تدراديرو $500 مقناسيو زمرد زلونا نحنا ونقوم زي عينت نجار عين برتات عن سلازين برتات عين الدرادرن سلازي كل نجار بحجي كفتح توم كمزي جنزب تتياقوا زلهم سبات ناب تجري بوليس تتملكتهم مو توم كمزي سرحوا سبات كسب مودعتان خطأفو تحوابيرنا نسرح يزبل أزي تيلا حزر ما كتسألي بزعوا عب تجري زلوا خناتات انتا يمثل تبلون لهم بتعمي بزح سبات بفلاي عبدك زلهم محواتنا تجارو دياسبوراتاتكم وندما كاب تجري وزعي زلهم عبدي سباون تنبرو تجارو كالوت بهراتون نا إيرتراويانون قداي تجري خما أيو تبلونا لهم ياو كمت عم ميديا زرع أيو كافت فلا ماي كنجمر كلنا أبي أحمد سمرحو سرعات بلزقنا هم تزبلكوا كم مزاج أو جميرو سعر تجارو زخنا أم مزاج أيو نيرو جنا سلت عن كاب زحزة جزء جميرو نتجارو زقلة سرعات ينيرو تجارو بجملة مسار نتجارو بجملة فراج هم وندما نخبابي تجري فاليو زياتهم كانسرات يوم كم زبين خين نبر عيفقدلنا نيرو سوون جنا سلطان بحسب بمجمرة سموناتيو ناب تجارو مسار ناب تجارو مجلال زقادة إذا دما دعبة متيو كل تشحن 10 عام تمرت جنا عب سلطان كم بزح زيت أنحر قبل على حزب تجري كل عزخونه ورار أوجو عب حزبت قبل على حزب تجري جينوسايد نخجبر ويدا ما جينوسايد نخفت سام زجبرة سرعات بلصقنا يو
ድሕሪ ሕዚ ድሕሪ ትውግእ ብልጽግና ናብ መብዛሕትኡ ናይ ወይ ድማ ናብ ኩሉ ከባቢታት ትግራይ ስርዓት ብልጽግና ምስ ኣተወ ብዙሕ ኣብ ልዕሊ ተጋሩ ብዙሕ ዓይነት ስቃያት ብዙሕ ዓይነት ምንግልታዓት ብዙሕ ዓይነት በደላት ይበጽሑ ነይሮም እዚ በደል እዚ ኣይሽከምን ዝበሉ መናእሰያት ድማ ናብ በረኻታት ትግራይ ወሪዶም ኣብ ዝሓፀረ እዋን ኣብ 8 ወርሒ ስርዓት ብልጽግና ካብ መብዛሕትኡ ካብ ኩሉ እንኳን ዋላ ተዘይተባሃለ ብወረራ ዝተተሓዙ ከባቢታት እውን ሕዝውን እኒአው ብወረርቲ ሓይልታት ዝተተሓዙ ናይ ትግራይ ከባቢታት ሕዝውን እኒአው ነገር ግን ካብ መብዛሕትኦም ናይ ትግራይ ከባቢታት ብዝገበሩ ቃልሲ ብልጽግና ክወፅእ ክኢሉ እዩ ማለት እዩ ብዙሕ መስዋዕትነት ተኸፊሉ እዩ ብዙሓት መናእሰይ ብዙሓት ኣያታትና ሲኢና ኢና ድሕሪ ውዕሊ ፕሪቶሪያ እውን ተኾነ ግን ካብቲ መጀመርያ ስርዓት ብልጽግና ይገብሩ ዝነበሩ ነገራት ከይተቆጠበ ኣብ ልዕሊ ህዝቢ ትግራይ ዝገብሩ ዝነበረ በደላት ዓይነቶም ቀይሮም መልክዖም ቀይሮም እዮም ኣብቲ ህዝቢ ይቕጽሉ ዝነበሩ ካብቶም ካልኦት ክልላት ብዝተፈለየ መልክዑ ኣብ ትግራይ ምንም ዓይነት ኢንቨስትመንት ከይግበር ትካላት ኣይክፈቱን ነይሮም ኣብ ትግራይ ኣብቲ ጄኖሳይድ ዝነበረ ኩናት ወይ ኣብቲ ጽንተት ብዝነበረ ኩናት ዝጠፍኡ ትካላት ወይ ካልኦት ነገራት ናብ ተመሊሶም ናብ ስራሕ ከኣቱ ኣይተገበረን ነይሩ እቲ በደል ብዝተፈላለየ ዓይነት መልክዑ ይቕጽል እዩ ነይሩ ኣብ በጀት እውን መሓዝ ነይሩ ከምቲ ካሊእ ከምቶም ካልኦት ክልላት በጀት ኣብ ትግራይ ዝብጀት ዝነበረ በጀት ኣይነበረን ነቲ ጊዜያዊ ምምሕዳር ዝነበረ ስራሕ መካየዲ ተባሂሉ ከም ተና መስሪያ ቤት ነይሩ ትግራይ ዝተወሰነ ነገር ዝውሃባ ነይሩና እቲ ህዝቢ ኣብ ስቃይ እዩ ነይሩ ናይ ንግዲ ምንቅስቃሳት ቀኒሶም እዮም ብዙሕ ሰብ ካብ ትግራይ ይስደድ ነይሩና እዚ ድሕሪ ውዕሊ ፕሪቶሪያ ዝነበረና 3 ዓመት እቲ ኩናት እቲ ቃልሲ መልክዑ ቀይሩ ነይሩ ይቕጽል ዝነበረ ማለት እዩ ሕዚ ድማ እቲ ኣካይዳ እንዳዓበየ መጽኡ ኣብ ልዕሊ ህዝቢ ትግራይ ከምቲ መጀመርያ ዝነበሩ ቅሉዕ ዝኾነ ኩናት ከፊቱ ማለት እዩ ከምቲ ብቀዳማይ ዝረኣኹሞ ኣብ ማሕበራዊ ሚድያታት እውን ዝረኣኹሞ ዜና ብዙሕ ናይ ዓለም ኣቀፍ ናይ ኢንተርናሽናል ሚድያታት እውን እንዳዘገቡዎ እዮም ነይሮም ኣብ ሸረሪና ውግእ ነይሩ ኣብ መንጎ ህዝቢ ትግራይን ሰራዊት ኢትዮጵያን ማለት እዩ ኣብ ሸረሪና ሰራዊት ኢትዮጵያ ዘይሓሰቦ ነገር እዩ ገጢምዎ ኸይዱ ሕዚ ዋላ ንሕና ኣብ ትግራይ ከለናስ በቃ ሰራዊት ብልጽግና ምክንያቱም እቲ ዝሰርሕዎ ዝነበሩ ፕሮፓጋንዳ ዓብይ ስለ ዝነበረ ከቢድ እውን ስለ ዝነበረ ሰራዊት ኢትዮጵያ ሓንቲ ጥይት ተተኪሱ ሰራዊት ትግራይ ከም ዝብተን ትግራይ ከም ትጠፍእ ነይሮም ዝነግሩናና ነገር ግን ዘይበጽሑ ሽንፈት ይውሱ እውን ኣጋጢምዎ ሰራዊትና ካብቲ ካሊእ ግዜ ብዝጠንከረ መልክዑ እንዳመከተ ከምኡ እውን ድማ ዘይሓሰብናዮም ሕዚ ትግራይ ድሮን ክህልዋ እዩ ኢሉ ዝሓሰበ ትግራዋይ እውን ኣይነበረና እቲ መንግስቲ ኢትዮጵያ ባዕሉ እውን ከምኡ ኣይሓሰበን ነይሩ ስለዚ እቲ ውግእ ብውስን ሰዓታት ደው ክብል ክኢሉ ነገር ግን ኣብ ዝተፈላለዩ ቦታታት ሕዝውን ተናይ ድሮን መጥቃዕቲ ይቕጽል እዩ ዘሎ ክሳብ ሕዚ መንግስቲ ትግራይ ነገራት ብትዕግስቲ ብሰላም ንኽፍትሑ ዝተፈላለዩ ዓይነት ጻዕርታት ይግበረሉ ኣነ ብዘለኒ ኣፍልጦ ዋላ ኣብ መግለጽታት እውን ተሪኢና ኣብ መንግስቲ ትግራይ ክኾን ይኽእል እዩ ናይ ትግራይ ምክልኻል ሓይልታት TDF ዘውፅዎ መግለፂ እውን ነገራት ሕዚ እውን ዋላ ውግእ ተጀሚሩ ብድሮን እንዳተወቃዕና ከለና ባዕሉስ እቲ ነገር ብሰላም ክምለስ እኒኤዎ ብሓይሊ ዝተተሓዙ ናይ ትግራይ መሬታት ክምለሱ እኒኤዎም ተፈናቀልቲ ናብ ቅድሚ ሕዚ ዝነበሮ መረበቶም ክምለሱ እኒኤዎም ዝብል ዓይነት መግለጽታት እዩ ዝውፅእ ዘሎ ብወገን ትግራይ ሕዚ ናይ ሰላም ድሌት እዩ እኒኦ ነገር ግን በቲ ናይ ህዝቢ ትግራይ ናይ ምጥፋእ ድሌት ዘለዎ መንግስቲ ኢትዮጵያ ስርዓት ብልጽግና ግን ሕዚ እውን ያው እቲ ናይ ኩናት ድሌት እውን ከም ዘሎ እዩ እቲ ኩናት እውን ከም ዝቕጽል እዩ ሕዚ ብዘለኒ መረዳእታ ክዛረብ ዝኽእል ብፍላይ ድማ ህዝቢ ትግራይ ሕዚ እውን ኣብ ስቃይ እዩ እኒኦ ቅድሚ ሕዚ ንኻልኦት ሰባት ፀዊዐ ሓሳቦም ክሓትት ከለኹ ምናልባት ትከታተሉኒ ሰባት ተሃሊኹም ኣብ ትግራይ ሕዚ ምንም ዓይነት ነገር የለን ኣብ ትግራይ ባንክ የለን ባንክ እቲ ባንክ ቤት ተኸፊቱ ክኾን ይኽእል እዩ ወይ እቶም ናይ ባንክ ሰራሕተኛታት ካብቲ ባንኪ ዝሰርሕሉ መስሪያ ቤት ኣይጠፉን እዮም መዓልታዊ ስራሕ ክኣቱ ይኽእሉ እዮም ነገር ግን ካሽ ዝበሃል ነገር የለን እዩ ዋላ ትራንስፖርት ታክሲ ክንጥቀም ከለና እዛ ንኸፍላ 10 ቅርሺ ትኹን 20 ቅርሺ ብሞባይል ኢና ትራንስፈር ንገብር
ኣብ ትግራይ ካሽ ዝበሃል ነገር የለን ኩሉ ብፌደራል መንግስቲ ክወፅኡ ተገይሩ ምንም መንቀሳቀሲ የለን ካልኦት ኣክሰሳት እውን ከምኡ ማለት እዩ ሕክምና ተኸይድኩም ሕክምና ሙሉእ ብሙሉእ በቃ ዝዓነወ እዩ ዝመስል ብዙሕ ብፍላይ ድማ ሕዱር ሕማም ዘለዎም ሽኮር ናይ ኩላሊት ሕማም ዘለዎም እና ካልኦት ሕዱር ሕማም ዘለዎም ናብ ኣዲስ ኣበባ እዮም ዝኸዱ ዘለው ትግራይ ካፍቶም ካልኦት ክልላት ብዝተፈለየ መልክዑ ትጉዳእያ ዘላ ትብደልያ ዘላ ኣብቲ ውዕሊ ፕሪቶርያ ተፈናቀልቲ ኣብ ዝሓፀረ ግዜ ናብ ዝነበሩሉ ናብ መረበቶም ክምለሱ እዮም ዝበሃል ነገር ነይሩ ኣብቲ ውዕሊ ነይሩ ኣብቲ ወረቐት ፌደራል መንግስቲ እውን ዝግብኦም ነገር ገይሩ ሕዚ ካብ መረበቶም ክመፁ ከለው ወይ ካብቲ መረበቶም ተፈናቂሎም ክመፁ ከለው ኣብቲ ዓዲ ዘጥረይዎ ኣብቲ ዝነበሩሉ ዓዲ ኣብ ናይ ባዕሎም ዓዲ ማለት እዩ ዘጥረይዎ ሃፍቶም ንብረቶም ጥሪቶም ኩሎም ቦረርቲ ሓይልታት ተወሲዶም እዮም ነይሮም እሱ ኩሉ ተካሒሶም ናብ ዓዶም ክምለሱ እዮም ዝበሃል ነገር ነይሩ መጀመርያ እቲ ውዕሊ ፕሪቶርያ ክስማዕ ከሎ ነገር ግን ስቲል ሕዚ እውን ኣብ ፀልማት እዮም እኒአው ኣብ ኬንዳ እዮም እኒአው ኣይኮነን ዶ ክምለሱስ ምዕራብ ትግራይ ዘልዓለ ትግራዋይ ኩሉ ኣብ ማሕበራዊ ሚድያ ክሸማቀቅ ክፅረፍ ኢና ንርኢ ዘለና ምዕራብ ትግራይ ናብ ተጋሩ ይመለስ ክበሃል ከሎ ወይ ድማ ስለ ምዕራብ ትግራይ ዘልዕሉ ኣክቲቪስትታት ወይ ፖለቲከኛታት ተሃልዮም ክፀርፍዎም ከሸማቅቅዎም ኢና ንርኢ ዘለና እቲ ብጣዕሚ ዝገርም ድማ ተጋሩ ከምኡ ቅድሚ ሕዚ ናይ ኩላትና ሕቶ ምዕራብ ትግራይ ክምለስ እኒአዎ ወረርቲ ሓይልታት ካብ ትግራይ ክወፁ እኒአዎም ትግራይ ከም መጀመርያ ከምቲ ቅድሚ ኩናት ዝነበረቶ ክትኾን እኒአዋ ዝብል ሕቶ ኣብ ኩሉ ትግራይ ነይሩ ነገር ግን ሕዚ ብጣዕሚ ብዝገርም ኩነታት ቅድሚ ሕዚ ንፕሮፓጋንዳ ኣብይ ኣሕመድ ናይ ባዕሉ ሰባት ነይሩ ዝጥቀም በዓል ዳንኤል ክብረት ነይሮም ትግራዋይ ክጠፍእ እኒአዎ ትግራዋይ ክፀንት እኒአዎ ተቐቢሮም መቃብሮም ባዕሉ ክርከብ የብሉ እንዳበሉ ዝፎክሩ ዝነበሩ ናይ ካልኦት ብሄር ተወለድቲ እዮም ነይሮም which is ናይቲ ስርዓት ተጠቃሚ እውን ዝነበሩ ማለት እዩ ሕዚ ግን ብግልባጡ ተጋሩ ኮይኖም ምስ ኣብይ ኣሕመድ ዝተፀግዑ እዮም ምስለ ምዕራብ ትግራይ ተልዕሉ ኣብ ትግራይ ኩናት ክህሉ እኒአዎ ዝብሉ ናይ ኣብይ ኣሕመድ ድሮን ኣብ ዝኾነ ቦታ ወቂዓተ ተባሂላ ሓጎሶም ዝገልፁ ደስ ዝብሎም ተጋሩ እዮም እና እዚ ብጣዕሚ ዝገርም ኣነ ብሂወት ዘመነይ ከምዚ ዓይነት ነገር ኣብ ትግራይ ክኽሰት እዩ ወይ ሃፕን ገብር እዩ ኢላ ሓሲበ ይፈልጥን ትግራይ ብሓድነቱ ነይሩ ዝፍለጥና ሕዚ ግን ብጣዕሚ ብትዝገርም ብናይ ንፃድቃን ዝነበረ ኣመራርሓ ትግራይ ኩሉ ብኸባቢ ተኸፋፊሉ ከምኡ ብኸባቢ ንክከፋፈል እውን ብደንብ ገይሮም ስለዝሰርሕሉ ማለት እዩ ተኸፋፊሉ ብዙሕ ነገር ንርኢ ኣለና ኣብ ትግራይ ቅድሚ ሕዚ ዘይነበሩ ነገራት ማለት እዩ እዚ ክብል ከለኹ ቅድሚ ሕዚ ኣብ ትግራይ ኣብ ዝነበረ ና ፅንታዊ ኩናት ዝተሳተፉ ዋጋ ዝኸፈሉ ምዃኖም እዩ እቲ ናይ ኣብይ ኣሕመድ ሕዚ ደገፍቲ ኮይኖም ዘለው ዝተወሰኑ ሰባት ብዙሕ እንኳን ተዚ ኮይኑ ቅድሚ ሕዚ ኣብቲ ዝነበረ ናይ ፅንታዊ ኩናት ምእንተ ህዝቢ ትግራይ ኢሎም ዋጋ ዝኸፈሉ መራሕቲ እውን ክኾኑ ይኽእሉ እዮም ሓደ ናይ ሰራዊት ኣዘዝቲ ዝነበሩ እውን ሕዚ ከይዶም ምስቲ ስርዓት ዝገብርዎ ዘለው ነገር ግን ብትክክል ህሊና ኣለዎም ድዩ ተባሂሉ በቃ ብዙሕ ዝገርም ነገር እኒአዎ እዚ ክብል ከለኹ መጀመርያ ጀነራል ጻድቃን ክዛረብ ከሎ ኣብ በረኻ ኮይኑ የስታውሴ ናብ ኣብይ ኣሕመድ ከድና ገና ስልጣን ኣብይ ኣሕመድ ምስ ሓዘ ማለት እዩ ናብ ኣብይ ኣሕመድ ከድና እቲ ትገብሩ ዘለኻ ነገር ጽቡቕ ኣይኮነን ህዝቢ ትግራይ ሓደ እዩ ስለዚ ምስ ህዝቢ ትግራይ ተቃሊስካ ኣይትወጾን ኢኻ ኢልና ሓቲትናዮ ነርና ተዘይተጋጌ ወይ ምስ በረከት ስምዖን ወይ ነፍሱ ይምሓሮሞ ምስ እዩ መስፍን ከድና እዩ ዝበለ እርግጸኛ ይኾንኩን ተዘይተጋጌ ማለት እዩና ኣብይ ኣሕመድ ዝሃበና መልሲ ግን ብገንዘብ ዘይታለል ሰብ የለን ብገንዘብ ዘይግዛእ ሰብ የለን ገንዘብ ተሂብናዮም ምሳና ብዙሓት ሰባት ክነስልፍ ኢና ኢሉኒ ኢሉ ባዕሉ በአንደበቱ ጀነራል ጻድቃን ገብረትንሳኤ ተዛሪቡ ነይሩና እቲ ሕዚ ንሪኦ ዘለና ግን እሱ እዩ ኣብ አዲስ አበባ ኮፍ ኢሎም ፎቅ ስለስተውሃቦም መኪና ስለስተውሃቦም ዘመናዊ መኪናታት ስለዝሓዙ ገንዘብ ከም ድሌቶም ምብታን ስለዝኻሉ ትግራይ ተዘይበተና እዮም ዝብሉ ዘለውና ቶም ቅድሚ ሕዚና ኣብይ ኣሕመድ ፕሮፓጋንዳ ዝሰርሑ ዝነበሩ አክቲቪስትታት ኮኑ ይኽእሉ እዮም ፖለቲከኛታት ሕዚ ሓፊሮም ይቅርታ ኣብ ዝጥይቁሉ ሰዓት
ተጋሩ ኮይኖም ሞድማ ተጋደልቲ ኮይኖም ሞድማ ሕዝቡን ኣብ ትግራይ ታይ ይግበረሉ ታይ ይፍጸመሉ ዝፈልጡ ሰባት ኣብ ጎኒ አብይ አሕመድ ኮይኖም ንህዝቢ ትግራይ ንኽጸንት አብይ አስተዋጽኦ እዮም ይገብሩ ዘለው እዚ ድማ ናይ ታሪክ ተወቀስቲ ይገብሮም እዩ ጽባሕ ኩሉ ነገር ክሓልፍ እዩ ጽባሕ ኩሉ ነገር ክስተኻኸል እዩ ኣይኮነ ይዶ ሕዝስ ቅድሚ ሕዚ ዝነበረ ናይ 2013 ዓመተ ምህረት ትግራይ በይና ኣብ ዝነበረትሉ ሰዓት እንኳን ኩሉ ነገር ሓሊፉ እዩ ሕዚ ትግራይ ተገደደ ሕዚ ምስ ጎረቤት ምስ ኤርትራን ዋጋአኒና ሱዳን ውን ምንም ሰላማዊ ዝኾነ ርክቢናን ሪክቢዩኔና ፋኖ ውን ቅድሚ ሕዚ አብይ አሕመድ ኣብ ስልጣን ክመጽእ ከሎ ትግራይ ናይ አምሓራ ጸላኢ እዩ 27 ዓመታት ሙሉ ኣብ ጸልማት ይኹም ነርኩም አምሓራ ክጸንት ናይ አምሓራ አዶ ከይትወልድ መንግስቲ ይሄውደግ መርፍእቱ ጋያ ነይራይሉ ናይ ሓሶት ፕሮፓጋንዳ እንዳሰርሐ ፋኖ ዝበሃል ኃይሊ ኣብ ልዕሊ ህዝቢ ትግራይ ክዘምት ኮገአና ብዙሕ ነገር ክገብር ብዙሕ ፕሮፓጋንዳታት ተሰሪሑ ነይሩ ተሳኺዑሉ ውን ነይሩ ሕዚ ግን ኣብ መንጎ ህዝቢ ትግራይን ኣብ መንጎ ህዝቢ አምሓራን ባእሲ ዝበሃል ነገር የለን ተገደደ ምስ ፋኖ ዘለና ውግእ ውን ክተርፍ ተገይሩ እዩ ማለት እዩ ስለዚ ኣይኾነይዶ ሕዚ ኣይኮነን ዶ ሕዚ ጸላእትና ውሒድና ቀኒስና ሞድማ ደገፍትና ኮይኖምስ ናይ ተቀድም ሕዚ ዝነበረ እንኳን ሓሊፍናዮ ኢና ሰጊርናዮ ኢና እና ኣብ ትግራይ ዘሎ ሁነታት እንዳኸፈ እዩ ዝኸድ ዘሎ ኩናት አነ በወገነይ ተጀሚሩ እዩ ዝብል ምክንያቱም ኩናት ብዙሕ ግዜ ሰብ ኩናት ዝመስሎ ቶክሲ እዩ ወይ ናይ ጥይት ድምጽ ምስማዩ እሱ ድማ ተጀሚሩ ነው ኣብ ዝተፈላላዩ ቦታታት ድሮን ተወቃዕላ ናይ ድሮን ድምጽ ውን ሰማዓለና ዋላ ሕዚ አና ዝነብረሉ ከተማ ኣብ ከተማ መቀለ የዘለኹ ክሳብ ሕዚ ምንም ናይ ድሮን መጥቃዕቲ የለን ነገር ግን ምሸት ንሰምዖም ድምጽታት ነው ድሮን ዶ መጽያት ትኾን በሃል ንርበሽና ዘነይና ስለዚ እቲ ሕብረተሰብ ክረበሽ ይግበረሎ ሲቪሊያንስ ያ ተወቃዕ በነገራችን ላይ ኣብ ከተማ ዝግበር ደብዳብ ብዙሕ ግዜ ንሲቪል እዩ ዝወቀዕ ቅድሚ ሕዚ ኣብቲ ዝነበረ ኩናት አብይ አሕመድ ኣብ ግንባራት ክሽነፍ ከሎ ኣብ ከተማታት እንዳመጸ ነይሩ ናይ ድሮን መጥቃዕቲ ዝገብር የስታውሲየ አነ 2014 ዓመተ ምህረት ኣብ ድምጽ ወያነ ኣብ ሰርሐሉ ግዜ ሓደ ናይ ድሮን ወይ ናይ ሚግ መጥቃዕቲ ተፈጺሙ ኣብቲ ቦታ ክንቀርጽ ክንከድከለና እቲ ዝተወቅዐ ከባቢ ናይ ህፃናት መጻወቲ ቦታ እዩ ነይሩ አብይ አሕመድ ህፃናት ኩኑ ዓበይቲ ኩኑ አዛውንት ኩኑ ሃይማኖተኛታት ኩኑ ነፍሰ ጡር ኩኑ ጓል ኩኒ ወድ ኩን ምንም ዝምልከቶ ነገር የለን ትግራይ ክጠፍእ ኣለዎ ብቻ እዩ ዝብል አብይ አሕመድ ኣብ ግንባራት ምስ ሰራዊት ብቻ ይኾነን ዝታኮስ ኣብ ከተማታት ውን ሲቪላት ንምጽናት በቃ ትግራይ ክጸንት ኣለዎ ኢሉ እዩ ቆሪጹ ተላዒሉ ዘሎ ስለዚ ከማ ንሕና ድማ ሰራዊት ትግራይ ናይና ሰራዊት ድማ TDF ከምቲ መጀመርያ ዝወጾ ሰራዊት ትግራይ ክጅመር ከሎ መጀመርያ 2013 ዓመተ ምህረት ኣብ ትግራይ ይግበሩ ብዝነበሩ ግፍዕታት እዩ ናብ በረኻታት ወጽዩ ሓፍቱ ክትዕመጽ ኣዲኡ ክትድፈር ኣቦ ኣብ ቅድሚኡ ክርሸን ከሎ ኮፊለ ኣይሪኢን ትግራይ ክትቅጽል ነይዋ ትግራይ ክትጸንት የብላን ኢሉ ዝወጸ ሰራዊት እዩ ነይሩ TDF ምክልካል ሰራዊት ትግራይ ማለት እዩ ሕዚ ውን TDF ዝዋጋእሉ ዕላማ ነይሩ መሬቱን ምምላስ ተመዛበልቲ ክምለሱ መጀመርያ TDF ክቃለስ ከሎ ትግራይ ትስዕር ኩላትና ትግራይ ትስዕር ነርና ንበልና ኣብቲ ኩናት ግዜ ኩላትና ትግራይ ክትስዕረልና ትግራይ ሃገር ክትከውን ናይ ኩሉ ሰብ ድሌት እዩ ነይሩ ቃልስና ነውሑ መስለኒ ናይ ብዙሕ ተጋዳላይ ትግራይ ትስዕር እንዳበሉ ዝተሰውዑ ብጣዕሚ ብዙሕ ተጋደልቲ ነየው እሱ ኣይኾነን ያው ትግራይ ኢትዮጵያ ኮይና ቀጽላ ነገር ግን ኣይኾነን ዶ ትግራይ ሃገር ክትከውን አብይ አሕመድ ትግራይ ክልል እንኳን ክትከውን ኣይፈቀደልናን ትግራይ ከም ካልኦት ክልላት እንኳን ኣይተራእየን ያ ዘላ በደል ኣብ ልዕሊ ህዝቢ ትግራይ ካብ ዝመጻእት ሒዙ ዝተፈላላዩ ግፍዕታት ኣብ ልዕሊ ህዝቢ ትግራይ ፈጺሙ እዩ ጽባሕ መዓልቲ ክቕየር እዩ አብይ አሕመድ ኣብ ልዕሊ ህዝቢ ትግራይ ዝገበሮ ነገር ዝግደፍ ኣይኾነን ከም ሕዚ ንጌታቸው ረዳ አብይ አሕመድ ጄኖሳይድ ፈጺሙ ዲዩ ክበሃሉ ከለው ኣይሱማ ዓርከ እዩ ኢሎም ዝሓልፍዎ ጉዳይ ሆነ ጽባሕ ካሊ መዓልቲ እዩ ኣብ ልዕሊ ህዝቢ ትግራይ ኩሉ በደል ዝበደሉ ኩሉ ግፍዕታት ዝፈጸሙ ጽባሕ ኣብ ሕጊ ክቐርቡ እዮም ጽባሕ ካሊ መዓልቲ እዮም ትግራይ ክትስዕርያ ስለዚ ዝተጋዳላይ እዩ ሕዚ ውን ዝቃለስ ዘሎ TDF ዕላማ ሒዙ እዩ ዝቃለስ ዘሎ ኢንፋክት ናይ ኢትዮጵያ መከላከያ ሰራዊት ኣብ መቀለ ንምእታው እዩ ዝቃለስ ዘሎ ካሊ ምንም ዓይነት
علامة يبلون نمنتايهم تقالسو تتباهلو وإذا ما نمنتايهم تتاكوسو تتباهلو من أبي أحمد السرايد سرح خوينو نايوم زبلو حزب التجراي وإذا ما سرايد تجراي جن نيبعلو ذهبهم مكنياتات النيو سلازي تقالسنا نايمهلا وقالسيو نايهلونا قالسيو حزب التجراي سرايد تجراي زقبرو زلو قالسي أبي أحمد كتقفو يخوم يبلنا بعد صعد كانون حزب التجراي كتقف إني وين حزب التجراي نحنا كنمرحون إنا مريتنا ركبنا نحنا بتجراي كم دلينا عند سرقنا خلنا برنا إنا كذي خوين جن حزب التجراي يصنع تيطفأ يوم زبلو زلو سرايد تجراي دما تجراي تقفني تجراي كتقصليا يو زبل زلو سلازي فتحوي قالسينا نقبر زلنا نجارات بسلام تزيتو اليوم قالس حزب التجراي يسعريو مالتي وكل زي حقي عشان في سلسخونه أنا يتجراي قداي تيمثللو لكم عند تتجنكم بزح حسابات تحتنا يقوم أنا وندما قدم حزي أجايش بتشانيرة عند جابسكو حسابهم مسمى نيرنا دحر حزقنا بتجراي زلو وقتاوي كونتات تيمثل زبل بنايب علي رديت بزحسكوهم إنفورميشنات نابخاتكم نبتقتاتلتي دامت أخو دما يقرب يخون مالتيو كساب حزي كمزي بيني استزاربكو بروجرام يسرحون من الوقت قدم حزي حتو تهليكم إلى زحتتكم مني بتشانيرة بيني متي مليسة دحر حزقن هلو كونتات بوليتيكات تجرايكم وون دما قداي إثيوبيا تيمثل زبل نجر زحسكوهم مرد عتاتات نابخاتكم نبتقتاتلتي بزبلت أمن جدي متي خاقرب لكم إيه لو ما عندنا مجمريا يوم مالتيو حسب ريتكم ما بتحتاج أمتقولنا دحر حزي هلو كونتات بوليتيكا تجراي كمزين دامت أخو مساقاتكم نواقعنا مالتيو سلستكتاتلكم مني بتعمي يقني لي نايل ميديا كاب نجمر جانا خلت عمت أي جبرنا عمت سنشدشتور حن كوابون أي جبرنا جانا حدا عمتسن كلتا ويسلستور هنا جيرنا نينا حنصير جزيو نجرجن كابخاتكم كابتختاتلتنا نرخبو حساب ريتو جنب بتعميو دسبل سلت فتونا سلت كتاتلونا تدفينا نداوقسكم صبغ تسريحنا دما جخم نقدميت ندابلكم ناب قرميت كنكديكم تبرتاتعونا زلكم نايل ميديا بيت سبات ابزي زلكم تختاتلتي عبي زخونه خبرنيني دعمية أني اللي سلت كتاتلوني حزون دمان زي channel زي حدش تزخونكم سبسكرايب زي قبلكم تريونا زلهم سبسكرايب مقبار بيت سبنا خونون